ኣብ ምሉእ ዓለም እትርከቡ ክቡራን ሰማዕትና ሰላምታና ተቐበሉ። ኢፒዲፒ ቲቪ መቓልሕ ሰልፊ ዲሞክራሲ ህዝቢ ኤርትራ ንናብ ወፃእን ውሽጢ ሃገርን ዝርከቡ ኤርትራውያን ዝመሓላለፍ ናይ ኢንተርነት ፕሮግራም እዩ። ናይ ሎሚ መደብ ሒዝናልኩም ቀሪብና ዘለና ሓበሬታ ካብ ተላባዒ ሕማም ኮሮና ቫይረስ ንምድሓን ክንገብሮ ዘለና ጥንቃቐ ዝብል ኣብ ሓበሬታ መርበብ ሓርነት .org ተሰቂሉ ዘሎ ብማሕበራዊ ጉዳያት በፅሕፈት ሰልፊ ዲሞክራሲ ህዝቢ ኤርትራ ዝቐረበ እዋናውን ጠቓምን ሓበሬታ እዩ። ምሳና ሓቢርኩም ክትፀንሑ ንዕድመኩም። ካብ ወርሒ ለካቲት 2020 ጀሚሩ ዝተፈልጠ ተላባዒ ሕማም ኮሮና ቫይረስ ክሳብ ዚ ዕለት እዚ ብኣማኢት ኣሽሓት ኣብ ምሉእ ዓለም ተለኺፎም ይርከቡ። እዚ ብዘይርአን ዘይስማዕን ደረት ዶብ ዘይክልክሎ ዝለክፍ ድቀ ፍጥረት ቫይረስ እንተዘይተኸላኺልካዮ ንህዝቢ ዓለም ከጥፍእ ተኽእሎ ከም ዘለዎ ዝፍራሕ ስለ ዝኾነ ኣህግራዊ ውድብ ሕቡራት ሃገራት ዓለም ተላባዒ ሕማም ኣህግራዊ ፓንደሚክ ሰሚዎ ኣሎ። ድሮ ህዝባዊ ኣኼባታት፣ ኣብያተ ትምህርትን ናይ መዘናግዒ ንግዳዊ ከባቢታትን ተዓፅዩ መገሻ ብህዝባዊ መጓዓዝያታት ከም ብነፋሪት፣ ብመርከብ፣ ኣውቶቡሳትን ወዘተ ብኣዋጅ ክኽልከል ጀሚሩ ኣሎ። እዚ ንማሕበረ ቁጠባዊ ህይወት ህዝብን ሃገርን ብከቢድ ዝጎድእ ኮይኑ ኣሎ። ቁጠባዊ ዕብየት ድሕሪ ጥዕና ማሕበረሰብ ስለ ዝስራዕ ድሕነትን ጥዕናን ህዝቢ ብዝተረጋገፀ ቁጠባ ናብ ቦትኡ ክምለስ ምዃኑ ርዱእ እዩ። መራሕቲ ሓለፍትን ኣካየትን ትካላት ናይ ብዙሓት ሃገራት ንምምሕዳራዊ ሕማማቶም ኣወንዚፎም ብቐዳምነት ድሕነት ህዝቢ ንምርግጋፅ ኣብ ሓበሬታ ምንቕቓሕን መምርሕታትን መሃብ ኣተኪሮም ክነጥፉ ይርከቡ። እዚ ንዓና ከም ኤርትራውያን ብቐጥታ ስለ ዝምልከተና ቀዳምነት ሂብና ክነጥፈሉ ዘለና ምዃኑ ርዱእ ስለ ዝኾነ በብእዋኑ ዝምዕብል ኩነታት በቲ ዘለና መራኸቢ መስኖ ሓበሬታን ምኽርን ከነመሓላልፍ የድልየና። ብማሕበራዊ ጉዳያት ብፅሕፈት ናይ ሰልፊ ዲሞክራሲ ህዝቢ ኤርትራ ንድሕነት ኣባላቱን ህዝብን በቲ ዝርድኦ ቋንቋ በብእዋኑ ንዝምዕብል ሓበሬታን መምርሕን ክህብ ተበግሶ ምውሳዱ እንዳሓበርና ኣብዚ ዕማም እዚ ብፍላይ እቶም ናይ ሕክምና ኣፍልጦን ሞያን ዘለኩም ሰባት ክትሳተፉ ንዕድም። ንመበገሲ እዚ ዝስዕብ ሓበሬታ ነስፍር። ሓደ ኮሮና ቫይረስ ንሃገር ቺና ኣለቢዑ ናብ ምሉእ ዓለም እናተዘርግሐ ምልባዕ ጀሚሩ ሓደጎኡ ይቕፅል ኣሎን። ክልተ ብኮሮና ቫይረስ ዝተለኽበ ዘርእዮም ምልክታት ምስዓል፣ ረስኒ፣ ሕፅረት ትንፋስ፣ ሕማም ርእስን ድኻምን ወዘተ ይኸውን። እቲ ሕማም ኮሮና ቫይረስ እንተኾይኑ ብምርመራ ክትፍለጥ ዘለዎን ናይ ምድሓንን ንኻልኦት ንኸይልክም ምክልኻልን ዘድሊ ስጉምታት ብዝምልከቶም ናይ ሕክምና ሰበስልጣን ዝውሰድ እዩ። ሰለስተ ዝተጠቕሰ ምልክታት ናይ ካልእ ዓይነት ሕማም ክኸውን ስለ ዝኽእል ብምርመራ ምስ ተፈልጠ ንዕኡ ዝግባእ ክንክን ይግበረሉ። ኣርባዕተ ብኮሮና ቫይረስ ዝተለኽፈ ሰብ ብዝግበረሉ ግቡእ ሕክምናዊ ምእላይ ክድሕን ዕድል ስለ ዘለዎ ክስምብድ የብሉን። ኮሮና ቫይረስ ብኸመይ ይለክፍ? ሓደ ኮሮና ቫይረስ ካብ ሰብ ናብ ሰብ እዩ ዝመሓላለፍ። ዝተለኽፈ ሰብ ጥቓ ዘይተለኽፈ እንተቐሪቡ ወይ ቀሪባ። ክልተ ኮሮና ቫይረስ ኣብ ኣየር ተፀይሩ ኣየርቦርን ኣይኮነን ዝጓዓዝ፣ ግን እቲ ዝሓመመ ሰብ ምስ ዝስዕል ወይ ኣንጢሹ ምስ ዝብል ምስቲ ንሱ ዝሰዶ ምራቕ ድሮፕለትስ ተፀይሩ ይጓዓዝ። ከቢድ ብምዃኑ ርሕቕ እንተልካ ኣብ ክንዲ ናባኻ ናብ መሬት ወይ ካልእ ይዓልብ። ኣብ ዝኾነ ኣቕሓ ምስ ዓለበ ኣብኡ ካብ 5 ክሳብ 10 መዓልትታት ከይሞተ ክፀንሕ ይኽእል። እቲ ጥዑይ ሰብ ነቲ ዓሊብሉ ዘሎ ኣቕሓ ብኢዱ ምስ ዝትንክፍ ናብኡ ይሓልፍ እሞ ዓይኑ ወይ ኣፉ ወይ ኣፍንጭኡ ምስ ዝሕዝ እቲ ቫይረስ ኣትዩ ክለክፍ ይኽእል። ሰለስተ እቲ ቫይረስ ብቆርበት ኣይኣቱን እዩ፣ ብኣፍ፣ ዓይኒ ወይ ኣፍንጫ እዩ ዝኣቱ። ኣርባዕተ
ኣብ ባህልና ድሕሪ ገለ እዋን ዝተረኸቡ ሰባት ሓቂፍካ ኣብ ምዕጉርቲ ምስዓም ዝውቱር እዩ። ምስ ዝተረኽፈ ሰብ ከምኡ ምቕፃል ክትልከፍ ምዃንካ ወይ ምዃንኪ ምርዳእ ስለ ዘድሊ ብናይ ማዕዶ ሰላም ክትካ ኣለዎ። ሓሙሽተ ምስ ዝተለኽፈ ሰብ ናይ ኢድ ምጭብባጥ ሰላምታ ድሕሪ ምግባር እታ ዝተለኽፈት ኢድ ንኣፍ ኣፍንጫ ወይ ዓይኒ እንተተንኪፋ ኮሮና ቫይረስ ናብ ስርዓተ ምስትንፋስ ኣትዩ ናብ ደም ብምሕዋስ መጥቃዕቱ ይቕፅል። ሽዱሽተ ብኮሮና ቫይረስ ዝሓመመ ሰብ ብኢዱ ዝትንክፎ ንቁፅ ገጽ፣ ጣውላ፣ ማዕፆ፣ ኩርሲ ከምኡውን ካብ ኣፍ ይኹን ኣፍንጫ ዝወፅእ ፈሳሲ ዝሓደጎ ብገርሂ ዝተንከፈ ሰብ እሞ ከይተሓፅበ ገፁ እንተደሪዙ ይልከፍ። ከይንልከፍ ክንገብሮ ዘለና ጥንቃቐን ምክልኻልን፣ ሓደ ቅድሚ ገፅና፣ ኣፍንጫና፣ ኣፍና፣ ዓይንና ምትንካፍ፣ ኣእዳውና ብሳምና ምሕፃብ፣ ክልተ ናይ ኢድ ሳኒታይዘር ንባክቴርያ ስለ ዝቐትልን ብኦኦም ንዝተሓላለፍ ሕማም ስለ ዝከላኸልን ምጥቃም፣ ሰለስተ ነፍስናን ከባቢናን ካብዚ ሕማም እዚ ናፃ ክኸውን ብንቕሓት ምክትታል፣ ኣርባዕተ ብናይ ወፃኢ ቋንቋታት ኣብ ማሕበራዊ ሚድያ ዝወሃብ ሓበሬታ ክርድኡ ዘይክእሉ ቆልዑን ነቶም ብዘይካ ናይ ኣደይ ቋንቋኦም ካልእ ዘይርድኡ ኤርትራውያንን ክርድኡን ምእንቲ ነፍሶም ክከላኸሉን ናይ ምሕባሮም ሕልናዊ ሓላፍነት ክንወስድ የድሊ። ሓሙሽተ ብኮሮና ቫይረስ ዝተለኽፈ ኣባል ስድራ ወይ መሳርሕቲ ንኻልኦት ንኸይልክም ኣብ በይኑ ካብ ሰብ ርሒቑ ዝሕከመሉ ፍሉይ ቦታ መሓዝ። ማሕበራዊ ጉዳያት ቤት ፅሕፈት ሰልፊ ዲሞክራሲ ህዝቢ ኤርትራ። ክቡራን ሰማዕትና ንሎሚ ዘደለናዮ መደብ ኣብዚ ወዲእና ኣለና። ምሳና ሓቢርኩም ብምፅናሕኩም እናኣመስገና ካልእ መደብ ሒዝና ክሳብ ንቐርብ ብሰላም ፅንሑ።